ክስእለኪ ጸኒሐ። ትማልና ኣድምቕ ኣቢለ፣ ንሎሚ ኣብ ደጉሕ ብርሃን ሰቒለ፣ ጽባሕና እናሰሓቐት ክስእል ጸኒሐ። ኣብ ጸቢብ ጎደና ድምጺ ሙዚቃ ብኽልተ ወገን ናይቲ ገዛውቲ ይስማዕ። ሓንቲ ጎርዞ ማይ ክትደፍእ ማዕጾ ገዛ ድፍእ ምስ ኣበለት፣ ዝሰማዕናያ ደርፊ ተጠማሚትና ፍሽኽ ክንብል ገይራትና። ደርፊ ብርሃን ባይረ ወዲ ባይረ። መዘከርታ ዘይትወልድ ፍቕረይ ኣብ መንጎና ሓደ ቆልዓ። ድምጸይ ኣበርኽ ኣቢለ፣ ኣብ ህይወተይ እናሓደርኩ ዝሕጎሰሉ ኣጋጣሚ ንዓኺ ምፍቃረይ እዩ። ፍረ ናይ ፍቕርና ኣብ መንጎና ንውለድ፣ ንውለድ ሓደ ቆልዓ ምስ በልኩኺ፣ እናተደፋፋእና ናብ መንደቕ ተጸጋዕና። ሓደ እግረይ ናብ መንደቕ ኣደጊፈ፣ ንስኺ ድማ ክሳድኪ ቁልዕጽዕጽ እናበልኪ፣ ኣዒንትኺ ብፍቕሪ ከቕባሕባሓ ጀመራ። ምንጪ ሰሓቐይ፣ ጣዕሚ ምንባረይ፣ ድምጽኺ ዘይሰምዓሉ መዓልታት ናይ ምንባር ምስትምቓረይ እዩ ዝጠፍእ። ኣብ ህይወተይ ብደስታ ዝመላለሶ፣ ብዝተመላለስክዎ ቁጽሪ ኸኣ ሓጎስ ዝውስኸለይ መንገዲ እንተልዩ፣ ናባኽን ናብ ጎደና ፍቕርኽን ዝኸዶ ጉዕዞ እዩ። ወራዙት ኣዴታትና ፍትወተን ክገልጻ፣ ነብስኻ እባ በዛ ዓይነይ እንተትርእያ ከም ዝብላና፣ ንስኺ ኸኣ ነብስኺ በዛ ዓይነይ እንተትርእያ፣ ሚዛንክን ክብርኽን ቀጻሊ ሕልመይን መንበብኪ ምስ በልኩኺ፣ ስሒቕኪ ስሒቕኪ፣ ኣነ ኸኣ ብዜማ ሰሓቕኪ ኣድማስ ተንኪፈ። ሃንደበት ቆልዑ ተቐየርና። እናዘለልና ክንከይድ ጀመርና። ልብና ኸኣ እናዓረፈ ኸይድ ነይሩ። ዘሊልኪ ኣብ ሕቖይ ምስ ተሰቐልኪ፣ ነብሰይ ብምልእታ ሰሓቕ ተቐየረት። ቆልዑ ናይቲ ገዛውቲ እናተገረሙ ክስሕቁ ከለዉ፣ ብደስታ ዘይተሰራሰረ ክፋል ኣካላተይ ኣይነበረን። ኣብ ፍቕርን ብፍቕርን ምውላድ ግን ክጥዕም እንክብለኪ፣ ህይወተይ ካብዚ ዝፈልያ ኣይክህሉን እዩ በልክኒ። ናብቲ ፍቕሪ ፍቕሪ ዝሽትት ደርፍታት ዓድና ክመልሰኪ ምስ በልኩኺ፣ በጃኻ ግደፎ። ደረፍቲ ኣብ ዝበዝሕሉ ደርፊ ተሳኢኑ ኣሎ። ደርፊ ሎሚ ብጨና እዩ ዝቐትለካ ምስ በልክኒ፣ እወ፣ ግን ናብቶም መዝሙር ውሽጢ ዘንብቡ ዝነበሩ ናብኦም እየ ክመልሰኪ ምስ በልኩ፣ ብፍሽኽታ እወታኺ ኣስሚዕክኒ። ከደረይቲ ትብል ብደርፊ ወዲ ትካቦ ጀመርና። ኣይትርኣይ በልኒ ዓይነይ ክሽፍኖ፣ ዘይንዓኺ ምርኣይ ክኹንኖ። ኣይትስሓቕ በልኒ ኣስናነይ ይርገፋ፣ እዛ ናፍቖት ጥራይ ክናገፋ። ፍቕሪ በይነይ ህይወተይ ሓለፋ፣ ልበይ ዝምንጻፋ። ዓይንኺ ዓሚትኪ ብልብኺ ድሕሪ ምስማዕ፣ ርኣይሞ ኣገላልጻ። ኣይትርኣይ በልኒ ክብላ ከሎ እኮ፣ እታ ልቡ ዝሪኣ ንሳ ጥራይ ምዃና፣ ኣይትስሓቕ በልኒ ክብላ ከሎ፣ ሰሓቑ ህላወኣ ምዃኑ ከመይ የረጋግጸላ ኣሎ? ሓቅኺ፣ ናብ ካልእ ከስግረኪ። ልበይ ተደረሪ ትብል ናይ ኢንጂነር ኣስገዶም ደርፊ። ኣቦኺ እንተመጽኡ ብዕራይ ምሓረድኩ፣ ኣዴኺ እንተመጽኣ መዓር ሜስ መውደቕኩ፣ ሓውኺ እንተመጸ ምክት ምሓረድኩ፣ ሓፍትኺ እንተመጸት ደዓኛ መውደቕኩ። ተትመጽእ እስኺ ግን እንታይ ምገበርኩ? ኣብ ኣፍ ደገ ገዛና ምንጻፍኪ ምኾንኩ፣ ኣብቲ መደብ ንእስኺ ኣጎዛ ምኾንኩ፣ ኣብ ትሕቲ ክዳንኪ እውን ሓሪሽኪ ምኾንኩ ክብላ ከሎ፣ ኦህ፣ ክብሪ ማለት እሞ ረኣዮ። እቲ ዘኽብረካ ነቲ ናተይ ትብሎ ከም ዘኽብረልካ እኮ እዩ ዝምህር። ጥበብ ኣማትን ኣንፋትን እዩ ክኸውን ዘለዎ። ከምዚ ሎሚ ንጥበብ ዕርቃኑ ከውጽእዎ ፈቲኖም ኣብ ቃልዕ ዕርቃኖም ዘርእዩና ዘለዉ ዘይኮነ፣ ሽዑ ብብዝሒ ተዓዘብቲ ምዕባድን ዓቕምኻ ምዕቃንን ኣይነበረን። ክብሪ ዝሃብዎ ሞያ ሎሚ ብኽብሪ ክንዝክሮም ደሪኹና። ንሓንሳብ ዓይኒ ንዓይኒ ተጋጢምና፣ ብልብና ድማ ተጠማመትና። ኣዒንትኺ ሰምሰም ምስ ጀመራ፣ ነተን ብነፍሲ ወከፍ ጠብታ ዕረፍቲ ዝረኽበለን ከናፍርኪ፣ ከም ሳክስፎን ኣሮን ሳጢር ፍሉይ ዜማ ክሳብ ዝፈጥር፣ ናይ ደስታ ቃና ክሳብ ዝስምዓና ብስዕመት ፉሕፉሕታ ተፈጥረ። ከም ጊታር ተወልደ ረዳ፣ ሓደ ኢደይ መሰናግላኺ እናዳህሰስኩ፣ ትርግታኺ ክሳብ ዝስማዕ ብፍቕሪ ጠፋእና። ህይወት ኩሉ ግዜ ከም ትሕደስ ድማ፣ ከም ኪቦርድ ዳዊት ኣዛን፣ ኣብ ሕቖኺ ኣጻብዕተይ ቅኒት ከየፍረስኩ ላዕልን ታሕትን ኣበልክወን። ከም ክራር ዳዊት ሽላን ፍሉይ ትሪምሪምታ ተሰምዐ። ስሙር ጣቕዒት ዘድመቖ፣ ከም ከበሮ ወዲ ሞባእ ብኹዳ ፍቕሪ ሰተተት ክንብል ገይሩና። ጸሃይቱ በራኺ፣ መጀመርታ ፍቕሪ ኣብ መን ተጀመረ? ኣዳምን ሄዋንን ዓለም ምስ ተፈጥረ፣ ኣነ ከይፈለጥኩ ኣብ ልበይ ሓደረ ምስ በለት፣ ፍቕርና ኣብ ልብናን ዙርያናን ብርሃን ፈጠረ። ንፍቕርስ ጸላም ደኣ ዝበለ ገጣሚ መምህር ተኽለ ተኸስተ ዘከርናዮ። መድረኽ ፍቕሪ ሰሪሕና፣ ንርእስና ፍቕሪ ተሰራሕና። ልበይ ክሳብ ዝጠፍኣኒ እየ ዘፍቅረኪ። ኣብ ህይወተይ ጎዲሉኒ።